Air One Touch Entertainment. ጸወታ ህይወት፣ ጸወታ ህይወት፣ ጸወታ ህይወት፣ ጸወታ ህይወት። በራኺ፣ በራኺ ወዲ ሓትነይ። ኒታ ተኾንካ ትልህለ። ደሓን ዲኻ? ኣይደሓናን ዲና? ደሓን፣ ደሓን ኣይኮናን። እንታይ ተረኺቡ? ሓትነይ፣ ራሄል፣ ደሓን ድየን? ባባ ደሓን እያ። እ? ዋ፣ ራሄል ከ? ደሓን ድያ? ራሄል፣ ቦርሳ ጠቕሊላ ካብ ገዛ ሃፂላ ወፂኣ። እ? እንታይ ኮይነ ኢላ? ናበይ ከይዳ? I don't know፣ በራኺ። ራሄል፣ በራኺ ረቢሹኒ፣ የፍቅረኪ እየ፣ ይፈትወኪ እየ እናበለ ረቢሹና ካብ ገዛ ሃፂላ ወፂኣ። ገለ ጌርካያ ኣለኻ። ከምኡ ኣይትብለካን እያ ንሳ፣ ገለ ጌርካያ ኣለኻ። እውይ፣ በራኺ፣ ስነ ስርዓት ግበር። ሓሲኻ ማለትካ ድዩ? ኣታ ከምኡ ኣይትብለካን እያ ንሳ፣ ገለ ጌርካያ ኣለኻ፣ ሓቂ ተዛረብ። እ? እንታይ ዝፈለጥካዮ ኣለካ? ዝፈለጥካዮ ዘይብልካስ ኢልካ ሃለውለው ትብል? ኣታ ሃለውለው ኣይብልን እየ በራኺ። ንባዕልኻ ሃለው። Oh my God። በራኺ ጸሪፍካኒ? ብእንጀራ ገዛና ክንዲ ጎቦ ኮንካ ንስኻ ኣውጺኻ? ብገንዘበይ ኣታ፣ ብገንዘበይ። ጅባ መሊኡ ጥርሑ ርእሲ እንታይ ኮነካ እዩ? ክትፈልጥ ከኣ ናይዚ ኩሉ ጠንቂ ተሓታቲ ንስኻ ኢኻ። ሰሚዕካ ኣለኻ? ብሓንቲ ምሳይ ክትወዳደር ዘይትኽእል ሓንቲ ድኻ ሰብ ተሓታቲ ክኸውን? ስነ ስርዓት ግበር። ደሓን፣ ደሓን፣ ደሓን። ፈቲኻ ጸሊእኻ ተሓታቲ ንስኻ ኢኻ ክትፈልጥ። በራኺ፣ ስነ ስርዓት ግበር፣ ኦኬ? ኣታ እንታይ ኢኻ ትገብር? እንታይ ኢኻ ትገብር? ንዓኻ እየ። ስማዕ፣ ድሕሪ ሕጂ ንገዛና ገጽካ ከይትቕልቀል። ኣታ ገዛኹም እኮ ዝቕመጦ እምበር ህይወት ዝዕደሎ ገነት ኣይኮነን ትፈልጥ። ናይ መወዳእታ እዛረበካ ኣለኹ። ንገዛና ገጽካ ምስ ትቕልቀል ቦክስ ገይረ ገጽካ ኣጽይቐካ እየ። ስዲ፣ ስዲ ኢለካ ኣለኹ ንዓኻ ግን። ፈቲኻ ጸሊእኻ ኸኣ ራሄል ናተይ እያ፣ ክተምጽኣ ኢኻ። ስዲ ኢለካ ኣለኹ። ክትፈልጥ ከኣ ናይዚ ኩሉ ሳዕቤን ተሓታቲ ንስኻ ኢኻ። ፉልሽ። ኣምሊሸይ ወለላ፣ ክንዳኺ እሞ መን ኣላ፣ ኣቲ እዛ ኣዴኽስ ኣኺለላ። ብርኽቲ መዓልቲ ንዓኺ ተገላጊላ። እዛ ግጥሚ ደኣ ዜማ ግብር ኣቢልካስ ቤላ ደርፊ ምኾነትልካ። መወዳእቱ ደኣ ደራፋይ እኮ ኢኻ። ብዙሕ ገንዘብ እዩ ዘለዎ ኢሎማ። ውሽጥኻ ዝኣምነሉ እምበር ኣብ ገንዘብ ምእማን ጌጋ ምሽ? በቃ እዛ ፍልስፍና ኩላትና ኢና ተዓዲልናያ። ኣይሓዝኩኻን። ዋእ፣ ኣይሰማዕኩኻን ባበዲ፣ መሓዝራት ኣየምጽኡ። ኣይሰማዕኩኻን ከኣ ደይኮነስ ኣይተረዳእኩኻን። ኣያ ተፋደ ዘረብኡ ምድሪ ይወድቕን እዩ። ከም ዘለዎ ንበርሀ ምሂርዎ። በርሀ ከኣ ንዓኺ። እስኺ ከኣ ናባይ ክትድርብየ እንዲኺ ትሓስቢ ዘለኺ? ኣነ እኮ እሞ ደይትሰምዖን ደይትርድኦን ኣይተዛረብኩን። ኣነ ዝበልኩ ቅድም ነቲ ስራሕ ፍተዎ። ደሓር ከኣ ነቲ ገንዘብ ብኡ ኣቢልካ ትፈትዎ። ኣበሃህላኺ ኣይተረድኣንን። ኣነ ዝበልኩ ዶ ካብ ዘይትፈትዎ ስራሕ ሰሪሕካ ብዙሕ ገንዘብ ምርካብ፣ ካብ ትፈትዎ ስራሕ ሰሪሕካ ማእከላይ ገንዘብ ምርካብ እየ ዝበልኩ። ኩሉ ይተረኽበና ትምልሸይ፣ ምልዖ ኸኣ መሲልኪ። ከምኡ እየ ነይረ፣ ናብኡ እየ ዝምለስ ዘለኹ። ናብ ዝነበርካዮ ምምላስ እሞ መዓስ ጽላ ኮይኑ። ስምዓኒ እንዶ፣ ጉዳይ መርዓ ደኣ ቅሂማ። በቃ ኣቋሪጽካያ ዲኻ? ጋዜጣ ጌርክዮ? ጋዜጣ? እወ፣ ንጎ ንጎ ድየ ከዘክረኪ። ብዝኾነ ግን ትብጻሕኩም እዩ ተሪፉ ዘሎ። ትብጻሕኩም ደኣ መን ኢኻ ክትሰድድ? ኣያ ተፋደ። እንዳ ጓል ኣበይ ድዩ? ጓል ሓፍቱ ንያ ተፋደ እንድያ። እሞ እሱ ደኣ ብወገን እንዳ ጓል ደይኮነን? ብኽልቲኡ ወገን ተሰማሚዕና ኢና። እንታይ ደኣ ትስሕቒ? ስነይ እንድዩ። ስቕ ኢልኪ ኢኺ ስኺ። ከይደ በሊ። ናበይ ደኣ? ንቕድመይ። ዘይትጸንሕ ስራሕ ኣለካ ድዩ? እወ። እንታይ? ምኻድ። ዋዕ! ኣየ ዘውዓለ። ከመይ ሓዲርካ ኣያ ተፋደ? እመስገን ኣምላኽ፣ ጽቡቕ ሓዲረ በርሀ ወደይ። እዛ ተመስገን ክትብል ከለኻሲ ከመይ ባህ ይብለኒ መስለካ? ካብ ተመስገን ዝጥዕምን ዝዓብን እሞ እንታይ ኣሎ? ተመስገን እኮ በርሀ ወደይ ንሓጺር ዘንውሕ፣ ንውሑድ ዘብዝሕ ናይ መንፈስ ጸጋ እዩ። መን እሞ ክእላ? በርሀ ወደይ፣ እታ ንህልዋ ካብ ፍቓድና ወጻኢ ምዃና ስለ ንፈልጥ እኮ ኢና ደቂ ስስዐ ንኸውን። ብሓቂ፣ ህይወት እንታይ ኣለዋ? ኣለኹ እናበልካ እኳ እዩ ዘይምህላው ዝርከብ። ኣይዋ ሓቅኻ፣ ሓመድ ኮላሲ ሓመድ ዝበላዕወ፣ በዓል ዝና ይዓጦ፣ በዓል ገንዘብ ይዓጦ እኒሄልካ፣ ቀለም ዝጸገበ ይዓጦ፣ ሃብታም ኣይዓጦ፣ በዓል ገንዘብ ኣይዓጦ፣ ንኹላ ኩልስ ኣቢሉ ብዛ ከብዱ እትዋ። ኮላሲ ኸኣ ኢልካዮ ንሓመድ። ወ፣ እናሻዕ ክሓስቦ ከለኹሲ ግርም እዩ ዝብለኒ በርሀ ወደይ። ሓደ ግዜ ኩልና የለናን። ብዙሓት ሕጂ ዘየለዉ ኸኣ ክህልዉ እዮም። እወ። ግድ፣ እዚ እሞ መስርሕ እዩ። ኣስተውዕል። እዚ ምስ ንፈልጥ እዩ ኩሉ ግዜ ሃነፍነፍ ንብል። ኪኖ ኩስዐ ርኢኻ ናብ ንበጽሖ ከም ዘይብልና ንፈልጥ ወይ ንርዳእ። መዓስ እሞ ይርድኣና እንታይ ኣያ ተፋደ? ኣዒንትና ምስ ስጋ ተሻሪኹ ንሕልናና ሸፊኑ ክርኢ ምስ ጀመረ ኢና ምርዳእ ንገድፎ። ሕልና እንተዘይሰሪሑ እሞ ኦሮማይ። በርሀ ወደይ፣ ምድካይ ብዙሕ ገንዘብ ዘይምህላው፣ ምህብታም ከኣ ድኻ ዘይምዃን ገይሩ ዝሓስቦ ብዙሕ ሰብ እዩ። እቲ ሓቂ እውን ንሱ ይመስለኒ። ኣይፋሉን፣ ኣይፋሉን። ድኽነት እንታይ ኣለካ ዘይምፍላጥ እዩ። እንተ ዘይበልካ እሞ ዝፍለጥ ነገር እውን የብልካን ማለት እዩ። ብ100 ናቕፋ እንታይ ትገብር እንተ ዘይፈሊጥካ እዩ ድኽነት። ንሱስ እወ ሓቅኻ። ሃብቲ ኸኣ እቲ ዘለካ ጽቡቕ ነገር ምፍላጥ እዩ። ስጋ ዘይረኸብኩ ኢልካ ክትሓስብ፣ ኣብ ኢድካ ዘሎ ሓምሊ ከተቕምስል ትኽእል ኢኻ። በል ኣያ ተፋደ፣ ድኳን ዕጽው ኣቢለ እሞ ክመጽእ ጽቡቕ ጌርና ክነዕልል። እዛ ዕላልካ ባህ ኢላትኒ ኣላ። ዶ? ሕራይ ደሓን። ኣነ እውን ገዛ በጺሐ ክመጽእ እሞ ኣብቲ ናይ ምሸት ገጽና ንራኸብ። ኧረ። ኣቲ ምልሸይ። እየ ሄዋነይ፣ ደሓን ዲኺ? ሓደ ነገር ክነግረኪ ደልየስ ግን ከኣ። እሞ ክትነግርኒ እንተ ደሊኺ እኮ እሞ ክትነግርኒ እዩ ዘለኪ። ዋይ ኣቲ ምልሽ። ሄዋን፣ ኣይደሓንን ዲኺ? እንታይ ድየ ክብለኪ ደልየ? ምስ ሰመረ ፍቕሪ ከለናስ። እሞ? ዝኾነ ርክብ ንገብር ነይርና ኢና። ናይ ምእንስያት ነገር መቸም ጠፍኣኪ ይብልኒ። ሓደ ሓደ ግዜ ከኣ መከላኸሊ ዘይንጥቀመሉ ግዜስ ነይሩ እዩ። እሞ ነዊሕ እንዲ ገይሩ። ጉዳይ ጥንሲ ገለ ማለትኪ ድዩ? ኖ፣ ኖ። እንታይ ደኣ? እንድዒ፣ ፈሪሐ፣ ሕማም ገለ። እውይ፣ ኣታ ኾንክቲ፣ ጥፈልዮ። ሕጂ ሕስብ ከብሎ ከለኹስ፣ ግርም እኮ እዩ ዝብለኒ። እምበር ዶ ኣነ ነይረ እኮ እየ ዝብል። ኣምልሸይ፣ ካብ ሰብ ክትሕባእ፣ ካብ ነብስኻ ምሕባእ እዩ ዝኸፍአ። ደሓን ሄዋነይ፣ ኣምላኽ ንጽህናኺ ርእዩ ኩሉ ነገር ከም ትደልዮ ክገብረልኪ እዩ። ግን ከኣ ሓሳባትና ክገዝኡና ተጀሚሮም ከኣስ ኣብ ዘይተደልየ ሓሸውየ ኢና ንነብር። ንሱ ደኣ ሓቅኺ፣ ግን ምስ በርሀ ዘለኒ ፍቕሪ እንዳዛየደ ክኸይድ ከሎስ ከይስእኖ፣ ከይንፈላለ ኢለ መስለንስ ባዕለይ ዘንቀድክዎ ሓሳብ እየ ዝሳቐ ዘለኹ። ንሱ እንድዩ እሞ እቲ ጌጋ። ደሓን ሄዋነይ፣ ሕጂ ብሓንሳእ እሞ ንኺድ። ደም መርመራ ትገብሪ እንታይ ኣለዎ ድዩ? እወ ሓቅኺ፣ ድፍር ኢልካ ነብስኻ ምፍላጥ እዩ ድሓይሽ። እወ ሄዋነይ፣ ሰሓቕኪ እኮ ሃዲሙ። ዋላ በርሀ ሕራይ ምስ በለክስ ዊይ። ዝእወዶ ስለ ዝበዝሕ ይመስለኒ ውሽጠይ ስክፍትኡ ኣይተወድኣሉን ዘሎ። ደሓን ደሓን፣ ሕጂ እሞ ንኺድ፣ ጥዕምቲ ቡን እንዳሰተና ገዛና ኢና። ሕራይ ሄዋነይ። እንታይ ትብል ኣታ? እዛ ዝብለካ። ኣንታ ናተይ ዕድል እኮ ንበይኑ እዩ። ኣንታ ገለ መርገም እንዳ ጸኒሑኒ ንኸይከውን? ከምዚ? በራኺ፣ ዕድል እኮ ኣብ መወዳእታ እዩ መልሱ። ሱቕ ኢልካ ኣብ ምምራር ኣይትእቶ። ሓደ ሓደ ግዜ ንመውግኢኻ ኢሎም ዝተኸልዎ እሾኽ መንቀሲ ክትጥቀመሉ ትኽእል ኢኻ። እንድዒ በጃኻ ኢለካ፣ ዓቕሊ ጸቢበ። እሞ ስለምንታይ? ብዙሕ ነገር ክትገብር እናኸኣልካሲ ናብቲ ሕማቕ ትጎይ? ስራሕ ፈጣሪ ምስጢር እዩ እኮ ንዓና። እዚ ኩሉ ጸገም ብሰንከይ ትረኽቦ ምህላውካ እዩ ዘደንግጸኒ ዘላ፣ ናታይ ከ ተሓሳስበኒ ዘሎ። በራኺ፣ ንሕና ኢና ኣበይ ከም ዘላ ዘይንፈልጥ እምበር፣ ንሱ እኮ ኣበይ ከም ዘላ፣ እንታይ የድልያ፣ ኩሉ ባዕሉ ይፈልጠላ እዩ። ንሕና ኸኣ 1000 ግዜ ሕልይ ውዒልና ሕልይ እንተሓደርናላ፣ ልዕሊኡ ኣይንሓልየላን ኢና። እንታይ ደኣ፣ ናብኡ ምድርባይ ይሓይሽ። ባዕሉ ኢዱ እምብረላ እቲ ፈጣሪ እምበር፣ ኣንታ በርሀ ሓወይ። ከንብረላ እዩ፣ ከንብረላ እዩ። እስኻ ኸኣ ክሳብ ዝኾነ ዝኸውን ምሳይ ኣነ ዝበላዕክዎ ትበልዕ። ኣብዚኣ መበልዒኻ ምሕዳርካ ኸኣ ገዛኻ ትኸይድ። ንዓይሲ እስኻ ኣለኻኒ። ንሳ እምበር ተደንግጸካ። በራኺ፣ እንታይ ዲና ክንበሃሃል ጸኒሕና? እመነኒ፣ ራሄል ሓንቲ ትኸውን ኢና። ክንደይ ጸገምን ክንደይ መከራን ሪኣ ዝመጸት ሰብ እያ። ኩንታል ክስከም ዘይእግሞ ሰብ 1 ኪሎ ተሰኪሙ ዝስንብድ ይመስለካ? እወ፣ ትምዳሕትነይ ግን። ኣንታ፣ ወዶም ሰበይቶምሲ ካብ ንሓድሕድ ዘይሕሹ? ኣንታ ካን መእተዊ እኳ እዩ ዘይብሎም። ዋይ። በራኺ፣ ገንዘብ ዓይኑ ዝሸፈኖ ሰብ ከም ሰብ ክሓስብ የጸግሞ እዩ። እዝጊ ዛረበካ። ኣንታ ካን ተደፊኖም እኳ እዮም ኣንታ ካዐ። ደሓን። ሓደ መዓልቲ ብሕልንኦም ክሓስቡ ምስ ጀመሩ፣ ገንዘብ ኣብ ልዕሊኦም ዝገደፈሎም በሰላ ክስወጦም እዩ። ዋዋዋዋዋ! ኣንታ እዚኦም ኣይምለሱን እዮም። ዋ! ሄይ! ኣይምሰልካ። ገንዘብን ደበናን ሓደ እዮም። ኣብዚኣ ጸኒሖም ኣብቲኣ ክቕየሩ ግዜ ይወስደሎምን እዩ። ናይ ህይወት ነገር ከም ውርሻ ንሓደ ዝውጽሖ ንሓደ ዝንፈጎ ከይመስለካ። ኣይ፣ መቸም ዘይዛረቦ ይብልካ። በል በል፣ ክኸይድ ናብቲ ዕዳጋ እኽሊ፣ መጺኻ ከይስእነኒ። እወ፣ ኪድ ኢኻ በል። እዚ ክልተ ሰለስተ መዓልቲ ካብቲ ቦታታት ኣይትንቀሳቐስ። ወይለይ፣ ከመይ ኢለ ክንቀሳቐስ? ብጀካ ኣደ መን ኣለኒ እንታ በርሀ ሓወይ? በል እስከ ሓድሽ ነገር እንተሎ ኸኣ ደውለለይ። ዋላ ድውል ኣቢልካ ዕጽው ኣብላ እሞ ባዕለይ ክድውለልካ እየ። ሓድሽ ደዋሊ ዶ ኾንካ? ግን ከምኡ ክገብር እየ ደሓን። በል እስከ ገባግበልካ። ከመይ ውዒልካ ተፋደ? ካን ኣያ ይብላ ኣቦ ይብላሲ ከመይ ውዒልካ? ኣታ ዋላ እንተጸላእኻኒሲ ኣታ ዘይትብለኒ። ኣኾሪኻኒ እምበር ኣይጸላእኹኻን እኮ። ወይለ እንታይ ገይረካ ኸኣ ኣኾሪኻ? መዓስ ኢና ጓልኩም ሃቡና ንብል? ንሱ ደኣ ኣይሃብኩኻን ዶ ባዕለይ? ባዕለይ እንደ ጓለይ ሂበካ። ወግዑ ኾነልና እምበር። ፈታዊ ሕጎስ ጸላኢ ኸኣ ኩምተር በል። ዋዕ! መርዓ ድዩ ነይሩ ጸገምካ እንታ? እንታይ ኮይኖም እዮም ከ ዝኹምተሩ? ተመርዐ። መርዓ እኮ ረኻቢ እዩ ዝረኽቦ። ርኢኻ ኣለኻ ከምዚ ፈረስ ዘጋልብ ዛዝ ገይረ ርኢኻ ኣለኻ? ቃውቃው ከብላ እየ። ንዓ እሞ ዝወዓለ ወደይ፣ ሓዳር ካብ ዳስ ንኔው እዩ ዝጅምር። ኣብ ዳስ እኮ ይንበርን እዩ። ሰንበት ፈረስ ደጋልብ ዳስ ምስ ገበርካ፣ ካብ ሰኒኔው ከኣ እኒሄልካ ጸገም ብፈረስ እንዳጋለበ መጸካ። ድሂልካ ደሃሂልካ ፈሪሐ ካብዛ መርዓ ንኽተርፍ እንዲ መደብካ? ኣይፋሉን። እንታይ ደኣ? ዝብል ዘለኹሲ፣ ድሕሪ መርዓ ሓዳር ምስ ተጀመረ፣ ንሓዳር ዝኸውን ገንዘብ ኣዋህልል ዝብለካ ዘለኹ። ተዘይኣዋህሊለኸ ኣይከውንን እቲ መርዓ? እቲ ንዳስ ትገብሮ ንሓዳር መበገሲ ግበሮ። እቲ መርዓ ኸኣ ኣሕጺርና ንገብሮ። ኣብቲ ፈለማ ኣበባይን ሓጎሰይንስ ኣሕጺርና ንገብሮ? መስሓቕ ሰብ ድዩ ክኸውን መደብካ? ዶስ ጓል ሓፍትኻ ክትበኒ ስለ ዘይደለኻ ኢኻ? ኣይንሱን እዩ እቲ ዘረባ። ብዛዕባ እቲ ጸብሒ እምበር ብዛዕባ ድስቲ ይዛረብ ኢና ዘለና። ዳስ ገፊሑ ጸቢቡ ትርጉም የብሉን፣ ንሓደ መዓልቲ እዩ። ሕሰበሉ፣ ድሕሪኡ ዘሎ ዓመታት እኮ በዝሕ። እታ ጽብብ ኣቢልካ ደኣ ከመይ ደኣ ኣላ? እሞ ንሳ ክፈልጣ እሞ? እወ፣ ብሓደ ክልተ ኣጣል ጌርና ኣብታ ሕጸ ንውዳእ። ከምኡ ይኸውን እዩ? ከም ኩሉ ኸውን እዩ ዝወደይ። እቲ ዝኸውን እንታይ መስለካ? ተረዲኡካ ክትገብሮ ከለኻ እዩ። እሞ ደሓን፣ ሓሲበ ክነግረኩም። እታ ቆልዓ ኸ ከመይ ኣላ? መን ቆልዓ እያ? እታ ሕጽይተይ እምበር። ካልእ ዶ መን ኣላ ኣነ ንስኻ ንፈልጣ? ጽቡቕ ኣለኻ። ጽቡቕ ኣላ። ቆልዓ ስለ ዝበልካ እየ። እምበር ንሳ ደኣ እታ ከይትኸውን ንዓኻ ሒዛ። ኣቃጫጭ ድያ ዋላስ ናይ ልቢ? ናይ ክልቲኡ ኣይኮነትን። ናይ ምንታይ ደኣ? ናይ ኣፍ። ከይደ በል እስከ። ሕማቕካ ምምላስሲ ምኻድ ይሓይሽ። ሓሞይ እንዲኻ ኸኣ ንኹሉ ግዜኻ ክብረካ እየ። ኣሜን። ከይደ ተፋደ። በራኺ! ብርሀነይ! ሓወይ! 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 ከመይ? በራኺ ሓወይ፣ ንዓይ ከቢድ ዝሓለፍክዎ እዩ። እዚ ደቀቕቲ ዕንቅፋታት ኣብ ህይወተይ ከም መማቕርቲ ዝናፍቖ ነገር እዩ። እንታይ ኮንኪ? እንታይ ጸገም? እቲ ጉኑፍ ወዲ ሓትነኻ ከም ስጋ ዝረኣየ ከልቢ፣ በቃ ኣብቲ ገዛ ስቕ ኢሉ ዝዕዘብ ዓቕሊ ስኢኑ። ድኽነተይ ስእነት ገንዘብ እምበር ስእነት ኣተሓሳስባይ ከም ዘይኮነ ምርዳእ ኣብይዎ። ወዲ ስሱዕ። እሞ ኣብ ነብስኺ ዝኾነ ነገር ፈጺሙ ድዩ? ኣጆኻ በራኺ ሓወይ፣ ካብቲ ዝነኣሰ ስጋብቲ ዝዓበየ ኣነ ዝውንኖ ብጀካኻ ዋና የብሉን። ፈቲኑ ግን ክሰልጦ ኣይከኣለን። ኣምላኽ ከኣ ኣሕሊፉ ኣይሃበንን በጃኻ። ተመስገን ኣምላኽ፣ ተመስገን። እንቋዕ ሃደምኪ። እሞ ሕጂ ደኣ ኣበይ ቀኒኺ? ምስ ሄዋን ካብ ሰኑይ ከማን ስራሕ ክጅምር እየ። ኣብ እንዳ ጥሑና? ኣብኡ ኩሉ ኣሎ በጃኻ። ምስ ከማይ ዝመሰሉ ሰባት እናሰሓቕና፣ እናተጻወትና፣ ህይወት ከመይ ትሪኣ እምበር ከመይ ትገልጻ ከም ዘይምዃኑ ፈሊጥና ብሓደ ህርመት ንጓዓዝ። ዘለና ተመቒልና እንነብረሉ ናይ ስነ ምግባር ኮሌጅ እዩ። ብሓቂ ራሄለይ፣ ልቦናኺ መመሊሱ ከም ዘፍቅረክን ከም ዝፈትወክን ይገብረኒ ኣሎ። ከመይ ከ ቀኒኻ? ማማ ትዕበ ደኣ እንታይ ይበላ? ኣይ ራሄለይ፣ ኣይ እናላህለህኒ ሽዑ ንሽዑ ረኺቡኒ። ጎፍ ንጎፍ ተራኺብና ኣብ መንገዲ። ምስ መን? ምስ ስምኦን? እወ፣ ራሄል ካብ ገዛ ወጺኣ ብሰንክኻ ወጺኣ እኳ ኢሉኒ። ዋ፣ ኣቲ ይሓፍር እንድዩ። ከመይ ኢሉ ክኽእሎ? በዝን ወዲ ከምዝን ሓደን ክልተን ምስ ተባሃልና፣ ራሄል ገለ ነገር ተይትገብራ ከምኡ ጌራ ኣይምወጸት ምስ በልክዎ፣ ካብዛ ሰዓት እዚኣ ገጽካን ምጥማትካን ክርእየካ ኣይደልን እየ፣ ገዛ ከይትመጽእ ኢሉ ሰጒጉኒ። በቃ ሽዑ ምስ ወጸኻ ኢኻ? በቃ። ዋ፣ እሞ ኣበይ ደኣ ቀኒኻ? ቀንየ። ምስ በራኺ ዓርከይ ቀንየ። ራሄለይ፣ እንታይ ደኣ ኮንኪ ዝን ኢልኪ? ሓደ ግዜ እዚ ናይ ሕጂ ፍጻሜታት ኣብ ማዕዶ ኮይንና ብጽቡቕ ተኸቢብና ንኹሉ ዝሓለፈ መስገድላትን ቃንዛታትን ሰጊርና ብምቅርቲ ቃንዛታት ዝሓለፈት ህይወት ክንሃንጻ በቃ ክንጻወታን ክንነብራን ይረኣየኒ። ኣቲ ራሄለይ፣ ኣይክኸውንን ድዩ? እወ ክኸውን እዩ። ኣምላኽ ንዝህበና መን ይኸልአና ድዩ? ዘውዓሎ። በርሄ፣ በርሄ፣ በርሄ። ዋ። ኣይጠዓኻን ዲኻ? እሞ በርሀ። ከም ሎሚ ኸማን ጢዐ ይፈልጥ። በርሀ ዳሽም። ኣነ ኸኣ ወሆ ኢለካ። በርሀ ኸኣ ኢለካ ኣነ ኸኣ። ሕልኩስ። ረሲዕኻ ኢኻ እዛ ናይ ሓንቲ መዓልቲ ጽፍዒት። ኣይ ናይ፣ እቲ ከም ሰበይቲ ኣዘንጊዕኻ ዝሃረምካኒ። ንሱ ደኣ እስኻ ዘክሮ እምበር ኣነ እንታይ ክዝክሮ? ኣነ እኳ ዘውዓለ እየ። ማራ እየ ሰብኣይ ክትፈልጥ። እንታይ መዓት እዩ ወዲ። ኩሉ ስረ ዝዓጠቐ ሰብኣይ ከኣ በሃል። ዋዕ! ኣገባባ ግበር። በርሀ። እንታይ እሞ ክትገብር? ልውስ። ንመን ልውስ? ንዓኻ። እውይ፣ እውይ፣ ተደፊረ። ንዓይ ልውስ? እስከ ድገማ ሕጂ። ኣውሒደልካ? ሬፋፍ ከማን ወሲኸልካ ኣለኹ። ዋ፣ ምናልባት ትጋገ ከይትህሉ፣ ምስ ነብስኻ ጸቢቕካ ሕሰበሉ። ተስበል። ንዓኻ ደኣ እንታይ ጌጋ፣ ወዲ ጌጋ ኣድሊካ? ኣታ ወዲ ትጋገ ከይትህሉ። ደሓር ከምዚ ኢሎ፣ ከምዚ ሓሲበ ከይትብል። ደጋጊምካ ሕሰበሉ ኢለካ ኣለኹ ኣነ። እንታይ ክሓስበሉ ንዓኻ? ኣታ ወዲ ደሓር ከይትጠዓስ፣ ደጋጊምካ ሕሰበሉ ኢለካ ኣለኹ ኣነ። ወዲዮ። በቃ ሳይቀልካ? እንታይ ክትገብር? ኣይ በርሀ፣ መቸም ሌፋፍ ኢለካ። ንዓይ ሬፋፍ ደይበልካስ ንመን ኢኻ ሬፋፍ ክትብል? ንዓይ ሕልኩስ ደይበልካስ ንመን ኢኻ? ካባይ ሓሊፍካስ ንመን ኢኻ ትጥርፎ በርሀ ሓወይ? እ? ሕጂ ግን ሻሂ ከስትየካ እየ። ሕራይ ዶ? ኣይሰትን። እሞ ከይደ በል። ከይደ። ሕልኩስ። ወርቂ መዓልቲ ዲኻ ኢልካኒ? ወላ ንዓኻ በርሀ ሓወይ። እዋ! እታ ናይ ሓንቲ መዓልቲ ስምዒት እኮ እያ ተዘኪራትኒ። እዋ! ጸወታ ህይወት፣ ጸወታ ህይወት፣ ዋንታይ፣ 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 ዋንታይ።